ሃሌሉያ፣ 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 ሃሌሉያ። ቲቲ ወዲኺ? ሃሌሉያ፣ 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 ሃሌሉያ። ኢየሱስ ተመስገን፣ ተመስገን፣ ኢየሱስ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ትማልን ለምን ንሱ በይኑ ጎይታ እዩ። ሃሌሉያ። ከም እግዚኣብሔር ዝበለ የለን። ሃሌሉያ። ካብ ቃል ኣምላኽ ከንብብ እየ እሞ፣ ሃሌሉያ፣ ብኡ ኸዓ ክንጽልን ክንዝምርን ኢና ንእግዚኣብሔር። ሃሌሉያ፣ ሃሌሉያ። ኣብ መዝሙር ዳዊት 148 ከምዚ ይብለና። ሃሌሉያ፣ ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ። እግዚኣብሔር ይመስገን። ሃሌሉያ። መላእኽቱ እውን እንታይ ግበርዎ ይብል ኣሎ? ኣመስግንዎ። ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግናኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦቡላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ዓዋፍን፣ ነገስታት ምድርን ኩላትኩም ኣህዛብን፣ መሳፍንትን ኩላትኩም ፈረድቲ ምድርን፣ ኣጓዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርማኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። እግዚኣብሔር ኣምላኽና ክነመስግኖ ይደልየና። ሃሌሉያ። ኩሎም ፍጥረታት ንመን እዮም ዘመስግኑ? ንእግዚኣብሔር የመስግኑ። ሃሌሉያ። ንሕና ድማ ነመስግኖ። ሃሌሉያ፣ ሃሌሉያ፣ ሃሌሉያ። ብዝሓለፍና ንሕለፍ፣ ንእግዚኣብሔር ግን ነመስግኖ። ሃሌሉያ። እግዚኣብሔር ምስጋና ይፈትዎ እዩ። ሃሌሉያ። ንኹሉ ፍጥረቱ በቃ ሃሌሉያ ኣመስግኑኒ ይብሎም ኣሎ ብቃሉ። ሃሌሉያ። ከምኡ እዩ ፈጢርዎም። ሃሌሉያ። ንዓና እውን ዳግም ክወልደና ከሎ ብክርስቶስ የሱስ ንዕኡ ከነመስግኖ እዩ። ሃሌሉያ። ስለ ምድሓንና እንዳዘከርና ከነመስግኖ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ግን ምጉርምራም ኣይፈቱን እዩ። እግዚኣብሔር ግን ኢሉ፣ ሃሌሉያ፣ እቲ ከቢድ ጾርኩም ንዓይ ሃቡኒ፣ ኣነ ድማ ፈኲስ ጾር ክበኩም እየ ኢልና። ሃሌሉያ። ደገፍ መንፈስ ቅዱስ ኣሎ፣ ጸጋ ኣምላኽ ኣሎ። ሃሌሉያ። ዝድግፈና፣ ሃሌሉያ። ሕልፍ ኢልና ክነመስግን ዝገብረና፣ ሃሌሉያ። ኣብ ምስጋና ዓወት ኣሎ፣ ሃሌሉያ። ኣብ ምስጋና መልሲ ኣሎ፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ነመስግነካ ኣሎና። ወኣምላኽና፣ ሃሌሉያ። ክብሪ ንህበካ ኣሎና። ንዓኻ ንበይንኻ ንኽብረካ ኣሎና። ኦ ራባሽ ካላባራቦስ ሲሪባስ ካላባራቦሳ ራባሽ ካላባራቦ ላባላባላባላባላቦስ። ተመስገን፣ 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 ተመስገን። ጎይታ ተመስገን፣ ጎይታ ተባረኽ። ልዕል በል ጎይታ፣ ልዕል በል፣ ልዕል በል፣ ልዕል በል፣ ልዕል በል። ሬስኬኔማናስ ካላባራቦሽ ካላባራቦሲ ኦራባስ ካላባራቦሽ ኬኔማናሞሽ ካላባራቦስ። ኦ ሃሌሉያ። ብምስጋና ኢኻ ትኸብር ጎይታ። ሃሌሉያ። ምስጋናና ትፈትዎ ኢኻ የሱስ። ሕልፍ ኢልና ካብ ጸገምና ካብ ሽግርና ወፂና ክነመስግነካ ጎይታ። ሎሚ መንፈስ ቅዱስ ክረድኣና ንጽሊ ኣሎና። ሎሚ ቃልካ ክድግፈና ንጽሊ ኣሎና። ሃሌሉያ። ኦ የሱስ፣ ኦ የሱስ፣ ኣብ ሓጎስ ከነመስግነካ፣ ኣብ ሽግር ከነመስግነካ፣ ኣብ ጸበባ ከነመስግነካ ጎይታ። ንዓኻ ንበይንኻ ሃሌሉያ ክብሪ ክንህበካ። ሃሌሉያ፣ ሃሌሉያ። ምኽንያቱ ሰማይን ምድርን ኩሉ ናትካ እዮም። ሃሌሉያ። ኩሉ ኣብ ትሕቲ ቁጽጽርካ እዩ። ሃሌሉያ። በዚ ንሕበን ጎይታ፣ በዚ ደስ ዝብለና፣ በዚ ባህ ዝብለና ጎይታ። ኦ ተመስገን፣ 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 ተመስገን። ኦ ሃሌሉያ፣ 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 ሃሌሉያ። ኣብ መዝሙር ዳዊት 140 ከምኡ እዩ ዝብለና። ሃሌሉያ፣ ሃሌሉያ ኢሉ እዩ ዝዝምር። ሃሌሉያ። ክብሪ ንኣምላኽ ማለት እዩ። ሃሌሉያ። ክብሪ ንጎይታ ማለት እዩ። ሃሌሉያ። ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠበር ስልጣኑ ኣመስግንዎ፣ ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕብየቱ ኣመስግንዎ፣ ብድምፂ መለኸት ኣመስግንዎ፣ ብበገናን መሰንቆን ኣመስግንዎ፣ ብኸበሮን ብሳዕስዒትን ኣመስግንዎ፣ ብቓና ኣውታርን እምብልታን ኣመስግንዎ፣ ጭልጭል ብዝብል ጽናጽል ኣመስግንዎ፣ ብጥዑም ዝደሃዩ ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግኖ ይብለና። ሃሌሉያ፣ ሃሌሉያ፣ ሃሌሉያ። ናይ ምስጋና ግዜ ክገብረልና። ሃሌሉያ። ሰይጣን ክሓፍር። ሃሌሉያ፣ ሃሌሉያ። እግዚኣብሔር ክኸብር፣ እግዚኣብሔር ክሕጎስ ኣይደልን እዩ ሰይጣን። ሃሌሉያ። እግዚኣብሔር ክኸብር ኣይደልን እዩ። ሃሌሉያ፣ ሃሌሉያ። ሎሚ ግን ሃሌሉያ ንኣምላኽና ክነመስግኖ ኢና። ንኣምላኽና ክንባርኾ ኢና። ንኣምላኽና ልዕል ከነብሎ ኢና። ሃሌሉያ። ኦ የሱስ፣ ተባረኽ የሱስ፣ ልዕል በል የሱስ። ነመስግነካ ኣሎና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ፣ ሃሌሉያ የሱስ። ምስጋናይ ንኣኻ ይኹን፣ ምስጋናይ ንኣኻ ይኹን፣ ምስጋናይ ንኣኻ ይኹን፣ ምስጋናይ ንኣኻ ይኹን፣ ኣምልኾይ ንኣኻ ይኹን፣ ኣምልኾይ ንኣኻ ይኹን፣ ኣምልኾይ ንኣኻ ይኹን፣ ኣምልኾይ ንኣኻ ይኹን። ምስጋናይ ንየሱስ ይኹን፣ ምስጋናይ ንየሱስ ይኹን፣ ምስጋናይ ንየሱስ ይኹን፣ ምስጋናይ ንየሱስ ይኹን። ኣምልኾ ንጎይታ ይኹን፣ ኣምልኾ ንጎይታ ይኹን፣ ኣምልኾ ንጎይታ ይኹን፣ ኣምልኾ ንጎይታ ይኹን። ምስጋናይ ንኣኻ ይኹን፣ ምስጋናይ ንኣኻ ይኹን፣ ምስጋናይ ንኣኻ ይኹን፣ ምስጋናይ ንኣኻ ይኹን። ኣምልኾይ ንጎይታ ይኹን፣ ኣምልኾይ ንጎይታ ይኹን፣ ኣምልኾይ ንጎይታ ይኹን፣ ኣምልኾይ ንጎይታ ይኹን። ሃሌሉያ፣ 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 ኢየሱስ፣ ሃሌሉያ። ምስጋና ኩሉ ንዓኻ ይኹን ጎይታ፣ ኣምልኾና ኩሉ ንዓኻ ይኹን የሱስ፣ ንበይንኻ፣ ሃሌሉያ፣ ንስኻ ክትከብር። ኦ የሱስ፣ ንኽብርኻ ኢና ተፈጢርና እሞ ጎይታ፣ ሃሌሉያ፣ ንስኻ ክበረልና፣ ሃሌሉያ፣ እሱ እዩ ድሌትና ጎይታ። ምስጋናይ ንዓኻ ይኹን፣ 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 ምስጋናይ ንዓኻ ይኹን። ቀዳማይ ኣብ ህይወተይ፣ ቀዳማይ ኣብ ነገረይ፣ ቀዳማይ ኣብ መነባብሮይ፣ ቀዳማይ የሱስ ኢኻ። ቀዳማይ ኣብ ነገረይ፣ ቀዳማይ ኣብ ህይወተይ፣ ቀዳማይ ኣብ መነባብሮይ፣ ቀዳማይ የሱስ ኢኻ። ቀዳማይ ኣብ ህይወተይ፣ ቀዳማይ ኣብ ነገረይ፣ ቀዳማይ ኣብ መነባብሮይ፣ ቀዳማይ የሱስ ኢኻ። ሃሌሉያ። ኦ ጎይታ፣ ኦ ጎይታ፣ ንልምነካ ኣሎና። ሃሌሉያ። ኣብ ኩሉ ነገራትና ንዓኻ ክነቐድም ጎይታ። ሃሌሉያ። ንዓኻ ቀዳማይ ክንሰርዓካ ጎይታ። ሃሌሉያ። ንዓኻ ዘኽብር ዘበለ ጥራሕ ክንመርጽ ጎይታ። ሃሌሉያ። ኦ የሱስ፣ ሃሌሉያ። ካብ ክብርኻ ዘውርደና ዘበለ ጎይታ፣ ሃሌሉያ፣ ኔው ክንብሎ ጎይታ፣ ከነርሕቆ ጎይታ፣ ሃሌሉያ። ንዓኻ ዘኽብር ጥራሕ ክንፍጽም ኣብ ህይወትና እግዚኣብሔር፣ ፍቓድካ ጥራሕ ጌርና ክንሓልፍ ካብዛ ምድሪ ጎይታ፣ ብጸጋኻ ብመንፈስካ ርድኣና የሱስ። ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ኣምልኾይ ንዓኻ ይኹን፣ ኣምልኾይ ንዓኻ ይኹን፣ ኣምልኾይ ንዓኻ ይኹን፣ ኣምልኾይ ንዓኻ ይኹን። ኤሬባሽ ካላባራቦስ ሳላባራቦሽ ከላባላባላባላባሴ። ኦ ጎይታ፣ ንልምነካ ኣለና። ሃሌሉያ። ምስጋናና ተቐበሎ በዚ ምሸት እዚ ጎይታ። ሃሌሉያ። ናብ ዙፋንካ ይዕረግ። ሃሌሉያ፣ ሃሌሉያ። ምስጋናና፣ ኣምልኾና ኩሉ በዚ ምሸት እዚ ሃሌሉያ፣ ከይጎደለስ ናባኻ ይብጻሕ ጎይታ። ሃሌሉያ። ኦ፣ ባህልካ ተቐበሎ የሱስ። ሃሌሉያ። ሃራባሽ ካላባራቦስ ኪሬባ ሃራቦስ ካላባላባላባላ ኢሬባላባላባላባላ። ኦ፣ ኦ፣ የሱስ፣ ኦ፣ የሱስ። ኢራባላባላባላባላ። ኣላባራቦሽ ካላባራባላባላባላ። ኦራባና ማናስ ካላባራቦሽ ኪሬባላባራቦስ ሲሬባላባላባላባን ካላባላባላባላቦሲ። ኦራባላባላባላን ካላባላባላ። ኦ የሱስ፣ ኦ የሱስ፣ ኣና ምስጋናይ ናባኻ ይዕረግ፣ ምስጋናይ ናባኻ ይዕረግ፣ ምስጋናይ ናባኻ ይዕረግ። ኣብ ክብሪ ቦታኻ ዘሎኻ፣ ምስጋናይ ናባኻ ይዕረግ። ኣብ ክብሪ ዙፋንካ ዘሎኻ፣ ምስጋናይ ናባኻ ይዕረግ። ኣብ ክብሪ ቦታኻ ዝህሉኻ፣ ምስጋናይ ናባኻ ይዕረግ፣ ምስጋናይ ናባኻ ይዕረግ፣ ምስጋናይ ናባኻ ይዕረግ፣ ምስጋናይ ናባኻ ይዕረግ፣ ምስጋናይ ናባኻ ይዕረግ። ኣብ ክብሪ ቦታኻ ዝህሉኻ፣ ምስጋናይ ናባኻ ይዕረግ። ኣብ ሰማይ ዙፋንካ ዝህሉኻ፣ ምስጋናይ ናባኻ ይዕረግ። ኣብ ክብሪ ዙፋንካ ዝህሉኻ፣ ምስጋናይ ናባኻ ይዕረግ። ኦ የሱስ፣ ምስጋናና ናባኻ ይዕረግ ጎይታ። ሃሌሉያ። ኣብ ክብርኻ ኣለኻ እውን ሎሚ እግዚኣብሔር። ሃሌሉያ። መጨነቕትና እግዚኣብሔር ንስኻ ከተጨንቖም። ሃሌሉያ። ኦራባስ ካላባራቦሽ ኬሬባስ ሳላባራቦስ። ሎሚ እውን ኣብ ዝፋንካ ኣለኻ እግዚኣብሔር። ሃሌሉያ። ኦ የሱስ፣ ኦ የሱስ፣ ቀዳማይ ኣብ ህይወተይ፣ ቀዳማይ ኣብ ነገረይ፣ ቀዳማይ ኣብ መነባብሮይ፣ ቀዳማይ የሱስ ኢኻ። ቀዳማይ ኣብ ህይወተይ፣ ቀዳማይ ኣብ ነገረይ፣ ቀዳማይ ኣብ መነባብሮይ፣ ቀዳማይ የሱስ ኢኻ። ኔው ኢለዮ ንኣኻ ዘየኽብር፣ ወጊድ ኢለዮ ምሳኻ ዘይሳነ። ኔው ኢለዮ ንኣኻ ዘየኽብር፣ ወጊድ ኢለዮ ምሳኻ ዘይሳነ። ቀዳማይ ኣብ ህይወተይ፣ ቀዳማይ ኣብ ነገረይ፣ ቀዳማይ ኣብ መነባብሮይ፣ ቀዳማይ የሱስ ኢኻ። ቀዳማይ ኣብ ህይወተይ፣ ቀዳማይ ኣብ ነገረይ፣ ቀዳማይ ኣብ መነባብሮይ፣ ቀዳማይ የሱስ ኢኻ። ኔው ኢለዮ ንኣኻ ዘየኽብር፣ ወጊድ ኢለዮ ምስ ቃልካ ዘይሳነ። ኔው ኢለዮ ንቃልካ ዘየኽብር፣ ወጊድ ኢለዮ ንኣኻ ዘየኽብር። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ንጎይታ ዝመስሎ? ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ንየሱስ ዝመስሎ? ብግርማ ብኽብሪ ንጎይታ ዝመስሎ መን ኣሎ? መን ኣሎ? ኣበይ ኣሎ ይዛረብ ተሎ? ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ይዛረብ ተሎ? ብግርማ ብኽብሪ ንየሱስ ዝመስሎ መን ኣሎ? ከማኻ ኣይረኣኹን ከምልኸካየ፣ ከማኻ ኣይረኣኹን ክሰግደልካየ። መን ኣሎ? ኣበይ ኣሎ ይዛረብ ተሎ? ብግርማ ብኽብሪ ንየሱስ ዝመስሎ መን ኣሎ? ከማኻ ኣይረኣኹን ከምልኸካ እየ ከማኻ ኣይርኤኹን ክሰግደልካ እየ ከማኻ ኣይርኤኹን ከምልኸካ እየ ከማኻ ኣይርኤኹን ክሰግደልካ እየ ከማኻ ኣይርኤኹን ክዕብየካ እየ ከማኻ ኣይርኤኹን ክሰግደልካ እየ። ብሉጽ እዩ እግዚኣብሔር ንዓይ ግብርታትካ ኣብ ህይወተይ ኩሉ ተኣምራት እዩ ስርሕካ ኣብ ውሽጠይ ዝመልአ ውዳሴ ንኣኻ። ተመስገን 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 እብለካ። ብሉጽ እዩ እግዚኣብሔር ንዓይ ግብርታትካ ኣብ ህይወተይ ኩሉ ተኣምራት እዩ ስራሕካ ኣብ ውሽጠይ ዝመልአ ዝማሬ ንኣኻ። ተመስገን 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 እብለካ። ተመስገን ተመስገን ተባረኽ እብለካ። ተመስገን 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 እብለካ። ብሉጽ እዩ እግዚኣብሔር ንዓና ግብርታትካ ኣብ ህይወትና ኩሉ ተኣምራት እዩ ስራሕካ ካብ ውሽጥና ዝመልአ ውዳሴ ንኣኻ። ተመስገን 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 ንብለካ። ተባረኽ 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 ንብለካ። ኦ ሃሌሉያ፣ ነመስግነካ ኣለና እግዚኣብሔር። ከማኻ የለን ንብል ኣለና ጎይታ። ሃሌሉያ፣ ንእመን ኣለና ኣብ ቅድሜኻ ኮይንና እግዚኣብሔር ኣቦ። ንዓኻ ዝመሳሰል ዋላ ሓደ የለን ጎይታ። ሃሌሉያ፣ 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 ሃሌሉያ። ብኣኻ ኢና ከቢርና። ንምክሓሉ ተለና እውን ኩሉ ካባኻ እዩ ጎይታ። ሃሌሉያ። ኩሉ ሰናይ ዘበለ ዝኾነልና እውን ካባኻ እዩ እግዚኣብሔር። ሃሌሉያ። ነብስና ብህይወት ደው ኢላ ዘላ እውን እግዚኣብሔር ኣቦ ካባኻ እዩ ኮይኑልና እሞ ነመስግነካ ኣሎና ጎይታ። ሃሌሉያ። ምሕረትካ ስለ ዝበዝሓልና ዝተመስገን ጎይታ። ጸጋኻ ስለ ዝበዝሓልና ዝተመስገን። ናይዚኣ ምሸት እዚኣ ሰባት ስለ ዝገበርካና እውን ካባኻ እዩ እሞ ጎይታ ነመስግነካ ኣሎና። ንባርኸካ፣ ልዕል ነብለካ ጎይታ የሱስ። ሃሌሉያ። ከማኻ ዝበለ የለን። ከማኻ ዝበለ ዋላ ሓደ የለን የሱስ። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም ኣምላኽና ዝበለ የለን። ከም ኣምላኽና ዝበለ የለን። ከም ኣምላኽና ዝበለ የለን። ከም ኣምላኽና ዝበለ የለን። ከም እግዚኣብሔር ዝበለ የለን፣ ኣይርከብን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም ጎይታና ዝበለ የለን። ከም ኣምላኸይ ዝበለ የለን። ከም ኣምላኸይ ዝበለ የለን። ከም ኣምላኸይ ዝበለ የለን። ከም ኣምላኸይ ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም ኣምላኽና ዝበለ የለን። ከም ኣምላኽና ዝበለ የለን። ከም ኣምላኽና ዝበለ የለን፣ ከም ኣምላኽና ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም ንጉስና ዝበለ የለን፣ ከም ንጉስና ዝበለ የለን፣ ከም ንጉስና ዝበለ የለን፣ ከም ንጉስና ዝበለ የለን፣ ከም የሱስና ዝበለ የለን፣ ከም የሱስና ዝበለ የለን፣ ከም የሱስና ዝበለ የለን፣ ከም የሱስና ዝበለ የለን። ሃሌሉያ፣ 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 ሃሌሉያ። ከም የሱስ ዝበለ የለን። ሃሌሉያ፣ ሃሌሉያ፣ ሃሌሉያ። ኣብ ተፈላለየ ቦታ ዘለኹም፣ ሃሌሉያ፣ ንሓጎስ ክትደልይዋ ናብትን ናብትን ትብሉ ዘለኹም፣ ሃሌሉያ፣ ሓጎስ ኣብ የሱስ ጥራሕ እዩ ዘሎ። ሃሌሉያ። የሱስ ጥራሕ እዩ ሓጎስና። ሃሌሉያ። የሱስ ጥራሕ እዩ ክብርና። ሃሌሉያ፣ ሃሌሉያ። ምስ የሱስ ዘሎ ሓፊሩ ኣይሓፍርን እዩ። ሃሌሉያ። ወዲቑ ኣይተርፍን እዩ። ሃሌሉያ፣ ሃሌሉያ፣ ሃሌሉያ። ኩሉ ግዜ ዝድግፎ፣ ሃሌሉያ፣ ጸጋ ኣሎ ናይ ክርስቶስ። ሃሌሉያ። ንዑ ናብ ጎይታ። ሃሌሉያ። ኣብኡ ሙሉእ ሓጎስ ኣሎ። ሃሌሉያ። ሙሉእ ዕረፍቲ ኣሎ ብየሱስ። ሃሌሉያ፣ ሃሌሉያ። ኣብ ካሊእ የለን። ሃሌሉያ። ኣሕዋተይ፣ ካብ ክርስቶስ ዘላገሰ ዘበለ ኣይጥዕሞን እዩ። ሃሌሉያ። ከም የሱስ ስለ ዘየለ። ሃሌሉያ። ስለዚ ኣብ ክርስቶስ ክንጸንዕ። ሃሌሉያ። ኦ የሱስ፣ ሃሌሉያ። ኣብኡ ጸጋ ኣሎ፣ ኣብኡ መንፈስ ቅዱስ ኣሎ፣ ኣብኡ ሓይሊ ኣሎ። ካብ ክብሪ ናብ ክብሪ ምስግጋር ኣሎ። ሃሌሉያ። እንተ ደኸምካ እውን የልዕለካ። ሃሌሉያ። የበርትዓካ ንሱ። ሃሌሉያ። ካብ ክርስቶስ ዝተላዕለ፣ ሃሌሉያ፣ ካብኡ ዝተላዕለ ኢና ንስዕር። ሃሌሉያ። ብኡ ኢና ንኸብር። ሃሌሉያ። ብኡ ኢና ዘለና ንዋሳወስን እሞ፣ ሃሌሉያ፣ የሱስ ህይወት እዩ። ሃሌሉያ። Thank you, Lord. Thank you, Lord. Thank you, Lord. Thank you, thank you, thank you. We love you, Lord. ሃሌሉያ። ንስኻ በይንኻ ክበረልና ጎይታ። ሃሌሉያ። ክብሪ ኩሉ ተጠቕሊሉ ንዓኻ ይኹን እግዚኣብሔር። ሃሌሉያ። ሕጂ ድማ ብቓልካ ጌርካ ክትዛረበና ጎይታ። ሃሌሉያ። ብቓልካ ጌርካ ክትምዕደና እግዚኣብሔር ኣቦ። ነዚ መዓልቲ ዝኸውን ቃል እግዚኣብሔር ኣቦ ክትበና ጎይታ። ሃሌሉያ። ዘሳግር ቃልካ፣ ሃሌሉያ፣ ንህይወት ዝኸውን ቃልካ። ሃሌሉያ። ኦራባስ ካላባራቦሽ ካላባራቦስ። እቲ ህያው ዝበልካዮ ቃልካ ይምጽኣና ጎይታ። ሃሌሉያ። እሱ እዩ ዝፍውሰና፣ እሱ እዩ፣ ሃሌሉያ፣ መግብና። ሃሌሉያ። ካብ ኩሉ ጻዕሪ ዘዕርፈና ንሱ እዩ። ሃሌሉያ። ብኡ ክንምራሕ ከለና እዩ እሞ እግዚኣብሔር ኣቦ፣ ሃሌሉያ፣ ሎሚ ምስ ቃልካ ምትዕራቕ ይኹነልና ጎይታ። ሃሌሉያ። ሎሚ ምስ ቃልካ ምስምማዕ ይኹነልና እግዚኣብሔር። ሃሌሉያ። ኣብ ልብና ክንዓቑሮ ጎይታ ክትረድኣና ንጽሊ ኣሎና። ሃሌሉያ። ኦ ጎይታ፣ thank you, thank you, thank you። ብኹሉ ተንጀርብበና ስለ ዘለኻ ተመስገን። ሃሌሉያ። ተሳግረና ስለ ዘለኻ ተመስገን። ኦ ጎይታ፣ ተኽብረና ስለ ዘለኻ እውን ተመስገን። ሃሌሉያ። ኦ ራባስ ካላባራቦሽ ካላባራቦስ። ሰይጣን ይሕፈር። ሃሌሉያ። ሰይጣን በዚ ምሸት እዚ ይሕፈር። ሃሌሉያ። የሱስ ገና ክኸብር እዩ። ሃሌሉያ። የሱስ ገና ክስበኽ እዩ። ሃሌሉያ። ራስ ካላባራቦሽ ኬሌባስ ካላባራቦሳ ራባሽ ካላባራቦስ ካላባራቦሼ ራስ ካላባራቦስ ኪኒማናስ ካላባራቦስ። ምሳኻ ምዃን ይጥዕመና የሱስ። Thank you, Lord. Thank you, thank you, thank you. Thank you, Lord. ሃሌሉያ፣ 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 ሃሌሉያ። ኣሜን። ሃሌሉያ። ክብሪ ንኣምላኽ ይኹን። ኩልኹም ቅዱሳን እግዚኣብሔር ይባርኽኩም። ብመስመር ትከታተሉ ዘለኹም ኣብ በቦትኡ፣ ኣብ ኣጸድ ዘለኹም፣ ምሳና ዘለኹም ኣብዚ ህንጻ እዚ ኩልኻትኩም እግዚኣብሔር ይባርኽኩም። ሎም መዓልቲ መልእኽተኛ ኣይኮንኩን፣ ግና መልእኽቲ ስለ ዘለኒ እየ ኣብዚ ዘለኹ፣ መተንባህታ ኣለኒ። እዚ ናይ ረቡዕ ኣገልግሎትና ብኣካል ካብ ዝኽፈት ሓያለ ኮይኑ ኣሎ። ስለዚ ንኹልኻትኩም እንደገና ክዕድመኩም ኢለ ብኣካል መጺእኩም ኣብዚ ተረኺብኩም፣ ነቲ ቃል ኣምላኽ ክትሰምዑ፣ ነቲ ህላውነት ኣምላኽ ድማ ከተስተማቕርዎ፣ ከምኡ እውን ምሳና ሓቢርኩም ከተምልኹ ብሓንሳእ ብኣካል ክትርከቡ ከዘኻኽረኩም ኢለ ኣብዚ ወፅየ ዘለኹ ማለት እዩ። እቲ ብኻልኣይ ደረጃ ዝብሎ እቲ ናይ ቆልዑ ኣገልግሎት ናይ ሳንደይ ስኩል ንገብሮ ማለት እዩ። ሕጂ እውን ኣብ ናይ ረቡዕ እውን ከምቲ ቀደም ንገብሮ ዝነበርና፣ ንቆልዑ እንተመጺኦም ዝሕዙ ኣገልገልቲ ኣዳሊና ኣለና እሞ ብምኽንያት ደቅኹም ክትመጹ ዘይከኣልኩም ነጻነት ክስምዓኩም ደቅኹም ሒዝኩም ክትመጹ ክትካፈሉ ኣብዚ ቦታ እዚ ሓቢርና ክንጽሊ፣ ሓቢርና ክነምልኽ፣ ሓቢርና ቃል ኣምላኽ ክንሰምዕ፣ እግዚኣብሔር ካብ ማእከልና ዝገብሮ ክንርኢ ኩልኻትኩም ክትመጹ ክዕድመኩም ይደሊ። እግዚኣብሔር ይባረኽኩም፣ ጸጉኡ የብዝሓልኩም። ቀጺልና ትኽ ኢልና ናብቲ ነዚ መዓልቲ እዚ ተዳልዩልና ዘሎ ቃል ኣምላኽ ክንሓልፍ ኢና። ሓውና ሲሳይ ኣብ ማእከልና ኣሎ፣ ክመጽእ እዩ። ንሱ በዚ መዓልቲ እዚ ቃል ኣምላኽ ከምጻልና እዩ። እግዚኣብሔር ይባረኽኩም። እግዚኣብሔር ይመስገን። እንደገና እግዚኣብሔር ዕድል ሂቡና ተራኺብና ኣለና። እግዚኣብሔር ይመስገን። ኩሉ ካብ ኣምላኽ እዩ። ደቂስና ክንትስእ ከለና ካብ ኣምላኽ እዩ። ጉዳይና ጌርና ናብ ገዛና ክንምለስ ከለና ካብ ኣምላኽ እዩ። እግዚኣብሔር እንደገና ዕድመን ጥዕናን ሂቡ ቃሉ ንኽንሰምዕ ዕድል ስለ ዝሃበና እግዚኣብሔር ይመስገን። ሎም ምሸት እንደገና ቃል ኣምላኽ ክንካፈል ኢና። እግዚኣብሔር መንፈስ ቅዱስ ቃሉ ክገልጸልና ናይዚ ቃል ደራሲ መንፈስ ቅዱስ እዩ። እቲ ሳልሳዋይ ኣካል ዝኾነ መንፈስ ቅዱስ ነዚ ቃል ኣብ ልብና ክሕድረልና ንዓይ ድማ ጸጋ ክህበኒ ክንጽሊ ኢና። ኣብ ሰማይን ኣብ ምድርን ዝኸበርካ ዘለዓለማውን ጻድቕን ዝኾንካ ቅዱስ እግዚኣብሔር ነመስግነካ። ዝመስለካ የለን፣ ዝወዳደረካ የለን። ሰማይ ዙፋንካ እዩ፣ ምድሪ ናይ እግርኻ መርገጺ እዩ። ሰማየ ሰማያት ኩሎም ንስኻ ፈጢርካዮም፣ ንዓና ድማ እስኻ ደኲንካና። ኣብዚ ደንኮንካዮ ድኳን መንፈስካ ኣሕዲርካ፣ ጸጋኻ ኣፍሲስካ ነመስግነካ ኣለና። ብክቡር ወድኻ ብኢየሱስ ክርስቶስ ስም ነዚ ህያው ቃልካ ብመንፈስ ቅዱስ ከተብርሃልና ንህይወት ክኾነልና ንጽሊ ኣለና። ክብርን ምስጋናን ንዓኻ ይኹን። ተሪፉ ዘሎ ግዜ ኩሉ ተረከብ። ንሰማዒ ጸጋ፣ ተዛራባይ ድማ ትብዓት ትህብ ንስኻ ኢኻ እሞ፣ ቅዱስ እግዚኣብሔር፣ ኩሉ ካባኻ እዩ እሞ ነመስግነካ ኣለና። ክብርን ምስጋናን ንዓኻ ይኹን። ብኢየሱስ ክርስቶስ ስም ኣሜን። እግዚኣብሔር ይመስገን። ኣብታ ዝሓለፈት 15 መዓልቲ ካብ ትንቢተ ኢሳይያስ ምዕራፍ 59 ርኢና ኔርና። ካብቲ ዝረኣናዮ ነገራት ኢሳይያስ ንህዝቢ እስራኤል ዝተዛረቦም ነገር እንታይ እዩ? ሓደ፣ እነሆ ኢድ እግዚኣብሔር ንምድሓን ሓጺር ኣይኮነትን፣ ካብ ምስማዕ ከኣ እዝኑ ኣይጸመመን እዩ፣ ኣይጻንዑን እዩ ኢሉ ይዛረብ። እዚ ኢሳይያስ ዝተዛረበሉ ምኽንያት ነይርዎ። ምኽንያቱ እንታይ እዩ ነይሩ? ህዝቢ እስራኤል ካብ ኣምላኽ ዝደልዮ ነገር ነይርዎ። እግዚኣብሔር ድማ ህዝቢ እስራኤል ከማልኦ ዝግብኦ ነገር ስለ ዘየማልአ፣ እቲ ክገብሮ ዝግብኦ ነገር ኣይገበረን። ስለዚ ንእስራኤላውያን ክነግሮም ከሎ ኢሳይያስ፣ እግዚኣብሔር ይሰምዕ እዩ፣ እግዚኣብሔር ኢዱ ሓጺር ኣይኮነን፣ ስለዚ ግን ሓደ ነገር ኣሎ ማለት እዩ ኢሉ እዩ ዝነግሮም። ኢሳይያስ ነዚ መልእኽቲ እዚ ከምጽእ ከሎ ብዝርዝር እዩ ተዛሪብዎም። ኣብ መወዳእታ ብዙሕ ነገር ተዛሪቡ፣ ብዙሕ ነገር ምስ በሎም ሓደ ነገር ኢልዎም። ሕልፍ ሕልፍ ኢለ ከንብቦ እየ። ኣብ ቅድሜኹም ከኣ ኣብ ቅድሜኹም ኮይኑ ገጽ እግዚኣብሔር ዝሓብኦ ዝሓብኣልኩም ዘሎ ሓጢኣትኩም እዩ ኢልዎም። እቲ ሓጢኣቶም እንታይ እዩ? እከይ ትጠንሱ፣ ሓጢኣት እውን ትወልዱ ኣለኹም ኢልዎም። ቀጺሉ ኣብ ቁጽሪ 8 ጥቕልል ከብሎ ከሎ እንታይ ኢልዎም? ንመገዲ ሰላም ኣይትፈልጥዋን፣ ኣብ ኣካይዳኹም እውን ቅንዕና የልቦን፣ ንመገድታትኩም ትጠዋውይዋ፣ እቲ ብኡ ዝኸይድ ዘበለ ንሰላም ከቶ ኣይፈልጣን እንዳበለ ይዛረብ። ኢሳይያስ ብዛዕባ ኣካይዳ ናይ ህይወቶም እዩ ዝነግሮም ዘሎ። ዝነበሮም ኣካይዳ ቅኑዕ ከም ዘይነበረ፣ ብቕንዕና ይመላለሱ ከም ዘይነበሩ እዩ ጥቕልል ኣቢሉ ክነግሮም ከሎ፣ ቅንዕና ኣካይዳኹም ቅንዕና የብሉን። ስለዚ ኢድ እግዚኣብሔር ናባኻትኩም ክትመጽእ ኣይከኣለትን። ዝኸልከላ እሱ እዩ። ማለት ቅንዕና የብልኩምን፣ ቅኑዓት ኣይኮንኩምን እዩ ዝብሎም ዘሎ ከጥቕልላ ከሎ። ንመገዲ ሰላም ኣይትፈልጥዋን። መገዲ ሰላም ኣይትፈልጥዋን ማለት ናይ ሰላም ሰባት ኣይኮንኩምን። ቅንዕና የብልኩምን፣ እንደገና ናይ ሰላም ሰባት ኣይኮንኩምን፣ ሁከተኛታት ኢኹም፣ ብሁከት ኢኹም ትመላለሱ እዩ ዝብሎም ዘሎ። ናይ ሰላም መገዲ ፈጺምኩም ኣይትፈልጥዋን። እታ ናይ ሰላም መገዲ ድማ እንታይ እያ? ቅንዕና እያ። ቅንዕና እያ። እታ ናይ ሰላም መገዲ ብቕንዕና ትርከብ እያ። ክልተ ነገር ኢልዎም። ሰላም፣ ናይ ሰላም መገዲ ኣይትፈልጥዋን፣ እንደገና ቅንዕና የብልኩምን። እዚ ክልተ ነገር ኣቐሚጥዎ። ቅንዕና ተዘይብሉ ሰብ እንታይ ማለት እዩ? ሰላም የብሉን። ሰላም ክገብር ኣይክእልን እዩ። ቀጺሉ እንታይ ይብሎም? ወሪዱ እሳቶም ምስ ተነስሑ ድማ እንታይ ኢሎም? ኦ እግዚኣብሔር፣ ገበንና ኣብ ቅድሜኻ ብዙሕ እዩ፣ ሓጢኣትና ድማ ይምስክረና ኣሎ ኢሎም ተነሲሖም። ሓጢኣትና ብዙሕ እዩ፣ ገበንና ይምስክረና ኣሎ ኢሎም። ስለዚ ሎማዓንቲ ብዛዕባ ቅንዕና ኢና ንዘራረብ። ቅንዕና ማለት እንታይ ማለት እዩ? ቅንዕና ኣብ መጽሓፍ ቅዱስ ዓይኒ፣ ብመጽሓፍ ቅዱስ ዓይኒ ክንሪኦ ከለና፣ መጽሓፍ ቅዱስ ቅንዕና ዝብሎስ እንታይ ማለት እዩ? ዝተፈላለየ ናይ ኣምሓርኛን ናይ ትግርኛን መዝገበ ቃላት ካብኡታት ደልየ፣ ቅንዕና ማለትስ እንታይ ማለት እዩ? ቅንዕና ክብሎ ከሎስ እቲ ኣፈታትሓ፣ እዚ ቅንዕና ዝብል ቃል እቲ መዝገበ ቃላት ከመይ ገይሩ ይትርጉሞ? ቅንዕና ማለት እንታይ ማለት እዩ? ቅንዕና ማለት ሓደ ክዛረብ ከሎ ኣምሰሉነት ወይም ግብዝነት ዘይብሉ፣ ኣምሰሉነት ወይ ግብዝነት ዘይብሉ ቅንዕና ማለት እሱ እዩ። ሓቀኝነት ዘለዎ፣ ግሉጽነት ዘለዎ፣ ቅኑዕ ሓሳብ ብማለት ይፈትሖ ማለት እዩ። ሓቀኝነትን ግሉጽነትን ቅኑዕ ዝኾነ ድማ ሓሳብ ማለት ኣብ ውሽጡ ካልእ ነገር ዘይብሉ፣ ልብን ኣፍን ሓደ ዝኾነ ማለት እዩ። ቅንዕና ማለት እሱ እዩ። መጽሓፍ ቅዱስ ክነግረና ከሎ ብዛዕባ ቅንዕና ኣብ ዝተፈላለየ መጽሓፍትታት እንታይ ይብል? ብኣፎም ሰናይ ይዛረቡ፣ ልቦም ግን ክፋእ ይሓስብ። ሕጂ እዚ ቅኑዕ ኣይኮነን ማለት እዩ። ልቢ ካልእ እዩ፣ ኣፍ ካልእ እዩ። ስለዚ እግዚኣብሔር ናበይ ይጥምት ኣሎ ማለት እዩ? ናብ ውሽጢ ይጥምት ኣሎ ማለት እዩ። ናብ ልቢ ይጥምት ኣሎ ማለት እዩ። ቅንዕና የብልኩምን ክብሎም ከሎ እግዚኣብሔር እንታይ ማለት እዩ? ግቡዛት ኢኹም፣ ግቡዛት ኢኹም እዩ ዝብሎም ዘሎ። ደጊሙ ደጋጊሙ ብዛዕባ ቅንዕና እዩ ዝዛረብ። መሊሱ እግዚኣብሔር ባዕሉ እንታይ ኢሉ? ፍርዲ ድማ ንድሕሪት ኣቢሉ ተመለሰ፣ ጽድቂ ኸኣ፣ ኣብ ቁጽሪ 14፣ ጽድቂ ኸኣ ኣብ ርሑቕ ቆመ፣ ሓቂ ኣብ ኣደባባይ ወደቐ፣ ቅንዕና ክኣቱ ኣይተኸኣሎን። እወ፣ ሓቂ ተሰኣነ፣ እቲ ካብ እከይ ዝርሕቕ ድማ ርእሱ ንዘመተ ይውፊ። እንታይ? ቅንዕና እውን ክኣቱ ኣይተኸኣሎን። ንምንታይ? ኣብ ልቢ ክፉእ ሓሳብ ስለ ዘሎ ማለት እዩ። ወይ ደኣ ኣብ ኣእምሮ ክፉእ ሓሳብ ስለ ዘሎ ክንብሎ ንኽእል ኢና። ክኣቱ ይከኣለን። ኣብታ ሳልሰወይቲ እግዚኣብሔር ንህዝቡ ክብጅዎ ደልዩ እዩ ኣብ ትብል ካብ ቁጽሪ 17 እንታይ ይብል? እግዚኣብሔር እዚ ረኣየ። እግዚኣብሔር እዚ ረኣየ። እግዚኣብሔር እንታይ ረኣየ? እግዚኣብሔር እዚ ረኣየ፣ ቅንዕና ስለ ዘየልቦ ከኣ ጓሃየ። ብጣዕሚ ዘገርም ነገር እዩ። እግዚኣብሔር ከኣ እዚ ረኣየ፣ ቅንዕና ስለ ዘየልቦ ድማ እንታይ ኢሉ? ጓሃየ፣ ጉህዩ። እግዚኣብሔር እንታይ ኣጉህይዎ? ቅንዕና ስለ ዘየልቦ። ቅንዕና ስለ ዘየለ እግዚኣብሔር ጉህዩ። ክጥምት ከሎ፣ ክርኢ ከሎ ቅንዕና የለን። ስለዚ እግዚኣብሔር እንታይ ኢሉ? ጉህዩ። ጓሂ ዘጓሃዮ ምኽንያት ቅንዕና ስለ ዝሰኣነ እዩ። ቅንዕና ኣብ ቅድሚ ኣምላኽ ተቐባልነት ዘለዎ ህይወት እዩ። ካብ ኩሉ ነገር ኣቐዲምና ክንሓስቦ ዝግብኣና ነገር እንታይ እዩ? ቅንዕና ምስ ኣምላኽ ንዘለና ዝምድና ወሳኒ እዩ። ሰብ ምስ ኣምላኽ ዘለዎ ዝምድና ብቕንዕና ተኾይኑ፣ ምስ ካልኦት ሰባት ብቕንዕና ንምምልላስ ኣይጽግሞን። ጸገም የብሉን። ቅንዕና ምስ ኣምላኽ ዘለና ህይወትን ዝምድናን ወሳኒ እዩ። ናይ ክርስትና ህይወት ብቕንዕና ተጀሚሩ ብቕንዕና ዝድምደም እዩ። ኢየሱስ ክርስቶስ ክመጽእ ከሎ ኣንታ ቁኑዕ እዩ ተባሂሉ ብነቢያት። ኣንታ ቁኑዕ፣ ናይ ጻድቃን መገዲ ተቕንዕ፣ ናይ ጻድቃን መገዲ ተቕንዓሎም። ስለዚ ቅንዕና ናይ ክርስትና መሰረታዊ ነገር እዩ። ቅድሚ ኣገልግሎትና፣ ቅድሚ ዝማሬና፣ ቅድሚ ጸሎትና፣ ቅድሚ ኣምልኾና፣ ቅድሚ ውህበት ምሃብና፣ ቅድሚ ዕሽርና፣ ቅድሚ መባእና ቅንዕና ኣብ ቅድሚ ኣምላኽ ተቐባልነት ዘለዎ ህይወት እዩ። ቅንዕና። ቅንዕና ዘይብሉ ህይወት፣ ቅንዕና ዘይብሉ ናይ ክርስትና ዓለም ፎልስ፣ ኣብ ቅድሚ ኣምላኽ ተቐባልነት የብሉን። ኣብ ቅድሚ ሰባት ምናልባሽ ብቲ ደጋዊ ምንቅስቓስ ኣንቱታ ክንረክብ ንኽእል ንኸውን። ኣብ ፊት ኣምላኽ ግን፣ ኣብ ገጽ ኣምላኽ ግን ተመዚንካ ምውራድ ኣለዎ ማለት እዩ። ቁኑዕ፣ ቅንዕና፣ ኣብ ቅድሚ ኣምላኽ ቅንዕና ዘለዎ ህይወት ክንመላለስ ከለና እግዚኣብሔር ይሕጎስ ማለት እዩ። ተጉህዩ ብቁኑዓት ሰባት እንታይ ይብል? ይሕጎስ። ሓጎሱ ብቁኑዓት እዩ። ንየሱስ ክርስቶስ ክዛረበሉ ከሎ ጽድቂ ፈቲኻ ዓመጻ ድማ ጸሊእኻ፣ ካብ መዛኑኻ ብዝሓለፈስ ብዘይቲ ቅብኣት ቀባኣካ። ቅንዕና ዝተመልኦ ህይወት እግዚኣብሔር ካባና ይደሊ ማለት እዩ። መጽሓፍ ቅዱስ ደጊሙ ደጋጊሙ ዝነግረና ኣብ ክርስትና ህይወት ሰብ ብክርስቶስ ክኣምን ከሎ ዘገርመኩም ነገር ጎይታ ኣብ ህይወቱ ክኣቱ ከሎ ቁኑዕ ዝኸውን። ዘኪዮስ ታክስ ኮሌክተር ዝነበረ ሰብ እዩ። ፈታው ገንዘብ ዝነበረ ሰብ እዩ። ኢየሱስ ክርስቶስ ግን ናብ ህይወቱ ምስ መጸ ዝገበሮ ነገር እንታይ እዩ? እቲ ዝወሰድክዎ ክህቢ ዕጽፊ ገይረ። ቅድሚ ክርስቶስ ናብኡ ምምጽኡ ተተሓትዎ ሃቡ በለኩም ነይሩ፣ ወስኹ በለኩም ነይሩ። ወዲያው ልቡ ተኸፊቱ ክህቤ ዝወሰድክዎ ክመልስ እየ። ክርስቶስ ቁኑዕ ናብ ዝኾነ ህይወት እዩ ዝመልሰና። ክርስቶስ ኣብ ህይወትና ክኣቱ ከሎ ቁኑዕ ናብ ዝኾነ ህይወት እዩ ዝመልሰና። ስለዚ ቅንዕና ኣብ ቅድሚ ኣምላኽ ተቐባልነት ዘለዎ ህይወት እዩ። ሰብ ከገልግል ከሎ ብቕንዕና፣ ክህብ ከሎ ብቕንዕና፣ ክዝምር ከሎ ብቕንዕና፣ ምስ ኣመንቲ ክራኸብ ከሎ ብቕንዕና፣ እግዚኣብሔር ዘሐጉስ ህይወት። ቅንዕና እግዚኣብሔር ዝሕጎሰሉ ህይወት። እግዚኣብሔር ብቕኑዓት ይሕጎስ። ክትዘራረብ ከለኻ ብቕንዕና ምስማዕ። ከም ክርስትያን፣ ከም ኣማኒ፣ ንሕና ፖለቲሻን ኣይኮንናን። ኮንስፓይረሲ ቲዮሪ ኣብ ኣእምሮና ኣይሰርሕን። ብቕንዕና፣ ቁኑዕ ብዝኾነ መንፈስ፣ ቁኑዕ ብዝኾነ ሕልና እግዚኣብሔር ብዚ ይሕጎስ። እግዚኣብሔር ብዚ ይሕጎስ። እግዚኣብሔር ብቕኑዓት ይሕጎስ። እግዚኣብሔር ብቕንዕና ዘገልግልዎ ይሕጎስ። ብቕንዕና ብዘምልኽዎ ይሕጎስ። መን? እግዚኣብሔር። እግዚኣብሔር ዝሕጎሰሉ መገዲ ሓደ ቅንዕና እዩ። እግዚኣብሔር ድማ ምስ ቅኑዓት እዩ። እግዚኣብሔር ምስ ቅኑዓት ስለ ዘሎ መገዶም የቕንዓሎም፣ ጎደናታቶም የቕንዓሎም። ኣብ መዝሙረ ዳዊት ክዛረብ ከሎ እስኻ ምስ ቅኑዓት ቅኑዕ ኢኻ፣ ምስቶም ጠዋያት ድማ ከምኡ ኢኻ፣ ከም መገዶም ትህቦም ማለት እዩ። እግዚኣብሔር ሓሳባትና ይመዝን ማለት እዩ። ካብ ግብርና ንላዕሊ እቲ ሓሳባትና ይምዘን እዩ። ግብርና ንሓሳባትና ፍረ እዩ ወይ ውጽኢት እዩ። ስለዚ እግዚኣብሔር ናብዞም ሰባት ክምልከት ከሎ ዝረኣየ እንታይ እዩ? ቅንዕና የልቦን፣ ጓሃየ፣ ብጓሂ ተመሊኡ ማለት እዩ። ደጊም ነቲ ምግዱር ዝድግፍ ሓደ እኳ ከም ዘየልቦ ረኣየ፣ ሓደ እኳ ዝማልድ ስለ ዝተሰኣነ ተገረመ። ኣይገርምን? ነቲ ምግዱር ዝድግፎ ተሳኢኑ። ንምንታይ? ቅንዕና ስለ ዘየለ። ቅንዕና ካብ ኣማኒ ህይወት ክጠፍእ ከሎ ነብሱ ፈታዊ እዩ ዝኸውን። ብዛዕባ ካልኦት ፈጺሙ ኣይግድሾም፣ ኣይሓስብን። እግዚኣብሔር ድማ ይጉሂ። ስለዚ እግዚኣብሔር ቅኑዓት ኮይና ንኽንመላለስ እዩ ብክርስቶስ ጸዊዑና። ጻውዒትና ንቕንዕና ኢና ተጸዊዕና። ብቕንዕና ንኽንመላለስ ኣብቲ ጻድቕ ዝኾነ ኣምላኽ ኣብ ፊቱ ብቕንዕና ንኽንመላለስ፣ ብቕንዕና ንኽነገልግል ኢና ተጸዊዕና። ቅንዕና ንኣምላኽ ዘሐጉስ ህይወት እዩ። ሰባት ካብ ቅንዕና፣ ኣመንቲ ካብ ቅንዕና እንዳጎደሉ ክመጹ ከለዉ ዝገብርዎ ነገር ሓደ እንታይ እዩ? ግዜና ኣብ ዘይከውን ነገር ንምንታይ ነጥፍኦ? ሰልዲ ዘይንእክበሉ። ንኣምላኽ ካብ ምግልጋል ካልእ ነገር ዘይንገብረሉ። ቅንዕና ክወድቅ ከሎ ማለት እዩ። ቅንዕና ክጠፍእ ከሎ ግዜኻ ተጠቀመሉ። እንታይ? ሰልዲ ኣክበሉ። ግዜኻ ተጠቀመሉ። እንታይ? ንነፍስኻ ግበሮ። ዓሻ ዲኻ? ዓሻ ዲኺ? እንታይ ገዲሽኪ? እንታይ ገዲሽካ? ዘብዘብ ትብል፣ ዘብዘብ ትብሊ። ቅንዕና ክጠፍእ ከሎ ማለት እዩ። እግዚኣብሔር ግን ኣብዚ ቦታ እዚ ቅንዕና ስለ ዘየለ ጓሃየ፣ ነቲ ምጉዱር ዝድግፎ የለን። ዝማልድ እኮ ሓደ የለን ኢሉ። ዝማልድ ሰብ፣ ዝጽልይ ሰብ ግዜኡ ሂቡ ኣብ ቅድሚ ኣምላኽ ኮይኑ እዩ ዝጽሊ። ቅንዕና ስለ ዝጠፍአ፣ እዚ ነገር ምስ ተረፈ እግዚኣብሔር ጓሃየ። እግዚኣብሔር ዝሕጎሰሉ መገዲ ብቕንዕና ክንመላለስ ከለና ጥራይ እዩ። ብቕንዕና ክንኣቱ ክንወጽእ ከለና ጥራይ እዩ እግዚኣብሔር ዝሕጎስ። ንእግዚኣብሔር ነስምሮ። ኣብ ቅድሚ እግዚኣብሔር ተቐባልነት ዘለዎ ህይወት፣ ተቐባልነት ዘለዎ ኣገልግሎት፣ ተቐባልነት ዘለዎ ጸሎት ብቕንዕና ክንመላለስ ከለና እግዚኣብሔር ይቕበሎ። እግዚኣብሔር ይመስገን። ቅንዕና። ስለዚ ፍርዲ ድማ ንድሕሪት ኣቢሉ ተመለሰ፣ ጽድቂ ኸኣ ኣብ ርሑቕ ቆመ። ሓቂ ኣብ ኣደባባይ ወዲቓ፣ ቅንዕና እውን ክኣቱ ኣይተኸኣሎን። እወ፣ ሓቂ ተሰኣነ። እቲ ካብ እከይ ዝርሕቕ ድማ ርእሱ ንዘመተ ይውፈ። እዚ ቅንዕና ኣብ ቅድሚ ኣምላኽ ዋጋ ዘለዎ ህይወት እዩ። ቅንዕና ኣብ ቅድሚ ኣምላኽ ተቐባልነት ዘለዎ ህይወት እዩ። እግዚኣብሔር ይመስገን። ሓደ ቅንዕና ኣብ ክርስትያናዊ ህይወት ምስ ኣምላኽ ዘለና ዝምድና ወሳኒ ባህሪ እዩ። ወሳኒ ባህሪ እዩ። ቅንዕና ምስ ኣምላኽ ንዘለና ዝምድና ኣብ ክርስትና ህይወት ወሳኒ ባህሪ እዩ። ምስ ኣምላኽ ዘለና ዝምድና ብቕንዕና እዩ። ብቕንዕና ተጀሚሩ ብቕንዕና ይውዳእ። እቲ ካልኣይ፣ ንነብስና ቅኑዓትን ሓቀኛን ግሉጻት ኮይንና ክንመላለስ እግዚኣብሔር ይደሊ። ንነብስና ሓደ እዚ እዩ። እቲ ሳልሳይ፣ ቅንዕና ምስ ካልኦት ዘለና ሕብረት መሰረታዊ ባህሪ እዩ። ምስ ካልኦት ኣመንቲ ንዘለና ሕብረት መሰረታዊ ባህሪ እዩ። መሰረታዊ ባህሪ ቅንዕና ምስ ኣመንቲ፣ ምስ ኣሓት፣ ምስ ኣሕዋት ዘለና ሕብረት መሰረታዊ ባህሪ እዩ። እዚ መሰረታዊ ባህሪ ኣብ ህይወትና ክመልእ ከሎ ብቕንዕና ምስ ኩሎም ብፍቕርን ብሕብረትን ንመላለስ። መሰረታዊ ነገር እዩ ሰለስተ ነገር። ቀዳማይ ቆሮንቶስ ክርኢ ኢና። ቀዳማይ ቆሮንቶስ ምዕራፍ 5 ቁጽሪ 8 ዘላ ክፍሊ ክሪኣ ኢና። ስለዚ ብናይ ግርህነትን ሓቅን ብዘይ መጸጸ እንጌራ በዓል ነብዕል እምበር፣ ብቲ ኣረጊት ማይ ብሑቕ ወይስ ብማይ ብሑቕ እከይን ሕሰምን ኣይኮነን። ብናይ ገርህነት ሓቅን። ዘዳግም 16:3 ምስ ተተሓዚ ጥቕስታት እንታይ ይብል ኣሎ? ሸብዓተ መዓልቲ ድማ ዘይበኹዐ እንጌራ፣ እንጌራ መከራ ምስኡ ብላዕ። ካብ ምድሪ ግብጺ ብታህዋኽ ወጺኻ ኢኻ እሞ፣ ነታ ካብ ምድረ ግብጺ ዘውጻእካላ መዓልቲ ሙሉእ ዕድሜኻ ምእንቲ ክትዝክራ፣ ዝበኹዐ እንጌራ ምስኡ ኣይትብላዕ። ቢሑቕ ኣይትወስኸሉ ማለት እዩ። ነንስቲ መቸም ይርደአን እዩ እዚ ብዝበለጸ ካብ ኣወዳት ንላዕሊ ማለት እዩ። ሸብዓተ መዓልቲ ቅጫ ትበልዑ፣ ካብ ቀዳመይቲ መዓልቲ ክሳብ እታ ሳብዐይቲ መዓልቲ ብኹዕ ዝበልዐ ዘበለ እታ ነፍሲ እቲኣ ካብ እስራኤል ክትቁረጽ እያ እሞ፣ በታ ቀዳመይቲ መዓልቲ ነታ ማይ ብሑቕ ካብ ኣባይትኻ ኣውጽኣዮ። ኣባይትኻ፣ እቲ ቢሑቕ ዝብሎ ዘሎ ሕጂ ብዛዕባ እንጀራ ኣይኮነን ኣብዚ ሃዋርያ ጳውሎስ ዝዛረብ ዘሎ። እቲ ኣብ ሰብ ልቢ ዘሎ፣ እቲ ኣብ ሰብ ልቢ ዘሎ ክፍኣት፣ እቲ ናይ ስጋ ስራሕ፣ እቲ ክፍኣት ነቲ ሰናይ ህይወት ዘበላሹ ብዛዕባኡ እዩ ክዛረብ ደልዩ። ቆላስያስ 3:22 ክንርኢ ኢና። ቆላስያስ 3:22፣ ኣቱም ግዙኣት፣ ነቶም ብስጋ ጎይቶትኩም ዝኾኑ ብገጽ ርኤ ንሰብ ባህ ከም ተብሉ ጌርኩም ዘይኮነስ፣ ብግሩህ ልቢ ንእግዚኣብሔር እናፈራሕኩም ተኣዘዝዎም። ብግሩህ ልቢ ማለት ብቕንዕና፣ ቅኑዓት ኮይንኩም። ኣቱም ግዙኣት፣ ነቶም ብስጋ ጎይቶትኩም ብፍርሓት፣ ብምንቅጥቃጥ፣ ብገርህነት ልብኹም ከም ንክርስቶስ ጌርኩም ተኣዘዝዎም። ከም ግዙኣት ክርስቶስ ኮይንኩም ነቲ ፍቓድ ኣምላኽ ካብ ልቢ እትገብርዎ ደኣ እምበር፣ ንሰብ ባህ ከም እተብሉ ብገጽ ርኤ ኣይኮነን፣ ንሰብ ዘይኮነስ ከም ንጎይታ ጌርኩም ብፍታውኩም ተገዝኡ። እቲ ዝገብርዎ ንኣምላኽ ንክርስቶስ ብቕንዕና ዝተገዝአ፣ ንኣምላኽ ብቕንዕና ዝተገዝአ፣ ንቶም ካልኦት እውን ከምኡ ጌርኩም ተገዝኡ። ብምንታይ? ብቕንዕና። ቀጺሉ፣ ኣቱም ግዙኣት፣ ንቶም ዓመጽቲ ኸኣ እምበር፣ ንቶም ሕያዎትን ልኡማትን ጥራይ ዘይኮነስ፣ ብፍርሃት ዘበለ ንጎይቶትኩም ተኣዘዝዎም። ሓደ እኳ ስለ ሕልና ኣብ ቅድሚኡ ኣምላኽ ተዓሚጹ ጓሂ እንተ ተዓገሰ፣ እዚ ጸጋ እዩ። ተዓሚጹ ጓሂ ተተዓገሰ፣ እዚ እንታይ እዩ? ጸጋ እዩ። እንታይ በሉ? ተገዝኡ። ቅኑዕ ሰብ ጥራይ እዩ ንኣምላኽ ተገዚኡ ዝኸይድ፣ ተገዛዚኡ ዝኸይድ። እቲ ዓማጺ ዓመጽ እዩ ዝደሊ። ዓመጽ ድማ ኩሉ ሻዕ ፍርዲ ኣለዎ። ፍርዲ ይስዕብ እዩ። 87፣ 86 ከባቢ ብግእዝ ኣቆጻጽራ ኣብ ኣዲስ ኣበባ ዩኒቨርሲቲ ናይ ዩኒቨርሲቲ መማህራን ኣኼባ ነይሩ። ሕጂ ኣብቲ ኣኼባ ብጣዕሚ ከም ስብከት ዝሰማዕኽዋ ነገር እያ። ኣብቲ ኣኼባ መምህር እዩ። ፕራይም ሚኒስትር ናይታ ሃገር ዝነበረ ሰብ እዩ ኣኪብዎም። ብዙሕ ነገር ይዛረብ ነይሩ። ሕጂ ክዛረብ ምስ በለ፣ "ግደፎ ኣይትዛረብ" ኢልዎ። "ኣይትዛረብ፣ ኣይትዛረብ። በቃ ሕጂ ኩሉ ነገር ተወዲኡ እዩ። ሃገር ኣብ ኢድካ እያ ዘላ፣ ህዝቢ ኣብ ኢድካ እዩ ዘሎ። ግን ሓደ ነገር ክሓተካ" ኢልዎ። "ክትገብረልና፣ ብቕንዕና ምርሓና።" ብምንታይ? ብቕንዕና ምርሓና ጥራይ። ቅኑዕ ኩን ጥራይ። ናይ ቅንዕና ሕቶ። ቅንዕና ኣብ ኩሉ ቦታ ተድልያ። ቅንዕና ኣብ መንግስታዊ ትካላት ተድሊ፣ ኣብ ኢንስቲቱሽን ተድሊ፣ ኣብ ውልቀ ሰባት ተድሊ፣ ኣብ ሓዳር ተድሊ፣ ኣብ ቆልዑት ማእኸል ተድሊ፣ ምስ ኣምላኽ ዘለና ዝምድና ተድሊ፣ እንታይ? ቅንዕና። ቅኑዕ ማለት ብዘይግብዝነት ዝመላለስ፣ ዘይግበዝ፣ ኣፉን ልቡን ሓደ ዝኾነ ቅንዕና። ቅንዕና ኣብ ቅድሚ ኣምላኽ፣ ኣብ ቅድሚ ሰባት እውን ተቐባልነት ዘለዋ ህይወት እያ። መጽሓፍ ቅዱስ ብዛዕባ ቆልዑት ክዛረብ ከሎ፣ ህፃን ቅኑዕ ምዃኑስ ብተግባሩ ይፍለጥ ይብለካ። ህፃንስ ቅኑዕ ምዃኑ ብምንታይ ይፍለጥ? ብተግባሩ። ስለዚ ቅንዕና ብምንታይ ይፍለጥ ተይልና? ብተግባር። ብተግባር ይግለጽ። ቅኑዕ ዘረባ ኣሎ፣ ቅኑዕ ተግባር ኣሎ። ቅንዕና ኣብ ቅድሚ ኣምላኽ ተቐባልነት ዘለዎ ህይወት እዩ። ቅንዕና ኣብ ቅድሚ ጎይታ ተቐባልነት ዘለዎ ህይወት እዩ። እቲ ቅኑዕ ፈራዲ ኣብ መወዳእታ እውን ክፈርድ ብቕንዕና እዩ ዝፈርድ። ዘገርም ነገር፣ ብቕንዕና፣ ገለ ዘይብላ ውሽጣ። ስለዚ ቅኑዕ ዝኾነ ሕልና ክህልወና፣ ቅኑዕ ዝኾነ ኣእምሮ ክህልወና፣ ምስ ሰባት ዘለና ርክብ ይኹን፣ ነንሕድሕድና ዘለና ሕብረት ይኹን፣ ምስ ኣምላኽ ዘለና ሕብረት ይኹን፣ ቅንዕና ወሳኒ ናይ ህይወት መስመር እዩ። እዚ መስመር እዚ ናብ ዘለኣለማዊ ክብርን ህይወትን የብጽሓና እዩ። ንዓና እውን ሰላም ይህበና እዩ። ናይ ሕልና ሰላም፣ ናይ መንፈስ ሰላም ኣለዎ። ብቕንዕና ዝተገበረ ነገር ኣብ ውሽጥኻ ክንዲ ጻጸ ትኸውን፣ ክንዲ ሑጻ ፍረ ትኸውን፣ ኣይትኹርኩሓካን እያ። ብቕንዕና ዝተገበረ፣ ብቕንዕና ንገብሮ ነገር ኣብ ቅድሚ ኣምላኽ ተቐባልነት ኣለዎ። እግዚኣብሔር ነቲ ሃቐና እዩ ዝርኢ። እግዚኣብሔር ነቲ ሃቐና እዩ ዝርኢ። ንቕኑዓት እግዚኣብሔር ካብ ሓዊ ማእኸል የውፅኦም። ቅንዕና ወሳኒ ህይወት እዩ። ኣምላኽ ንቕንዕና ይጥምታ እዩ። ኣምላኽ ንቕንዕና ይሪኣ ይደልያ እዩ። ካብ መን? ካባና። ቅንዕና ክረክብ ከሎ ይሕጎስ። ኣብ መጽሓፈ ነገስት ሙሉእ ክትርእይዎ ከለኹም እንታይ ይብል? ብዛዕባ እቶም ነገስታት ዋላስ እከለ እከለስ ይብለኩም። ቅንዕና ስለ ዝተረኸቦስ ኣብ ኣቦታቱ መቃብር ተቐቢሩ። ቅኑዕ ስለ ሬሳ ሓመድ ክድበ ቅንዕና የድልዩ ማለት እዩ። ስጋና ብኽብሪ ክቕበር እውን ቅንዕና የድልዩ ማለት እዩ። ኣብ ኣቦታቱ መቃብር ብሰላም ዓሪፉ፣ ቅንዕና ኣብ ቅድሚ ኣምላኽ ስለ ዝተረኸቦ፣ ኣብ ቅድሚ ኣምላኽ ቅኑዓት ብህይወቶም ኣይኮነን ብሞቶም ይኸብሩ እዮም፣ ክቡራት እዮም። ቅንዕና ኣብ ቅድሚ ኣምላኽ ተቐባልነት ዘለዎ ህይወት እዩ። እግዚኣብሔር ብቕንዕና ንኽንመላለስ ጸዊዑና ኣሎ። ክርስትና ናይ ቅንዕና ህይወት እዩ። ክርስትና ናይ ቅንዕና ናብራ እዩ። ክርስትና ናይ ቅንዕና ሕብረት እዩ። ማሕበር ቅኑዓት እዩ። ክርስትና ማሕበር ቅኑዓት እዩ። ማሕበር ቅኑዓት ድማ እቲ ቅኑዕ ዝኾነ ኣምላኽ ኣብ ማእኸሎም ብኽብሪ ዝነብረሉ ቦታ እዩ። እግዚኣብሔር ምስ ቅኑዓት ኣሎ። እወ፣ እግዚኣብሔር ምስ ቅኑዓት ኣሎ። ነቲ ቅኑዕ መገዲ ክጠዋውዮ ዝደሊ ግን ወይሉ እዩ። ጳውሎስ ከምኡ ኢሉ፣ ኣንታ ክፉእ ኢልዎ። ነቲ ሃገረ ገዢ ክጠዋውዮ ምስ ደለየ፣ ነቲ ቅኑዕ መገዲ ትጠዋዊ፣ ጠዋዋይ፣ ኢድ ኣምላኽ ክትሃርመካ እያ። ክሳብ ግዜኡ ክትዓውር ኢኻ ኢልዎ። ዓዊሩ። እግዚኣብሔር ነቲ ቁኑዕ መገዲ ዝጠዋዊ ወይሉ፣ ነቲ ጠዋይ ቁኑዕ ንዝብል ወይሉ። እግዚኣብሔር ኩሉ ሻዕ ምስ ቁኑዓት እዩ። እግዚኣብሔር ኩሉ ሻዕ ቅንዕና ብዝተመልአ መንፈሱ ክመጽእ ናብ ህይወትና፣ ክመጽእ ናብ መነባብሮና እግዚኣብሔር ድሌቱ እዩ። ድሌቱ እዩ። እስኪ ሕሰብዎ፣ ንጽሊ እኮ ኢና። ከም ኣፍሪካውያን ዝጽሊ የለን። መልስኸ? መልስና ክንፍትሾ ኣለና። ኣብ ምንታይ እዩ ተኣሲሩ ዘሎ? ኢድ ኣምላኽ ካብ ምስራሕ ኣይሓጸረትን። እዝኑ እውን ካብ ምስማዕ ኣይጸመመትን። ግን እንታይ ርእዩ? እንታይ? እንታይ? እግዚኣብሔር ቅድሚ ጸሎትና ልብና እዩ ዝርኢ። ቅድሚ መከራና ልብና እዩ ዝርኢ። ሃሌሉያ። የሱስ ጎይታ እዩ። ልብና እዩ ዝርኢ። ሓደ ግዜ ኣብ ኢትዮጵያ ምስ ቤተ ክርስቲያን ሽማግለታትን ምስ ቀሽን ኮይና ኣብ መኪና ተተሓሒዝና ናብ ሓንቲ ሓፍቲ ዝሓመመት ከድና። ከድና ክጽለየላ ማለት እዩ። ደሓር ምጽላይ ጀሚሮም፣ ኩሎም ተጸልዩላ፣ ተጸልዩላ። ኩሉ ሻዕ ይጽልዩላ እዮም። ኣነ ግን ንመጀመርያ ግዜ እየ ከይደ። ቅድሜና ዝነበረት ኣገልጋሊት እያ። ደሓር መወዳእታ ኩሎም ጸልዮም እዮም። ጎይታ፣ እዛ ሰበይትስ እንታይ እየ ዝጽሊ? እግዚኣብሔር ልብና ተዘይተስተኻኺሉ ፈውስና ይድንጉ እዩ። እግዚኣብሔር ዝተዛረበኒ ነገር ከይደ፣ እግዚኣብሔር በእዝና ጽግዕ ኢለ፣ እዚኣ እዚኣ እያ፣ ንስሓ ተዊ፣ ሕጂ ትኸውን ነገር ኣላ። ምብካይ ጀሚራ። እንታይ? ፍትሒ። ሰባት ፍትሒ። ቂም ሓዚልካ፣ ሓዛዚልካ፣ ፈውሲ ሰብ ክጽበይ። የለን። ፈትቻለሁ። ተፈቲሕኺ ኢኺ በኢየሱስ ክርስቶስ። እግዚኣብሔር ንዝፈትሑ ይፈትሕ። ይፈትሕ። ምስ ቅኑዓት እዩ እግዚኣብሔር ዘሎ። ጸሎት ክንጽሊ ከለና ልብና ንፈትሾ። ካብ ኣምላኽ ገለ ነገር ክንደሊ ከለና ውሽጥና ንርኣዮ። ኣብ ልብና ከክንዲ ገለ ዝኸውን ነገር ተሸኪምና ሰሙን ንጽሊ፣ ወርሒ ንጽሊ፣ ጾም ጸሎት ንወስድ። ኖ። በፍጹም ኣይከውንን ክነግረኩም። እግዚኣብሔር ኣምላኽ ልብና ክፍታሕ ይደሊ እዩ። ቅኑዓት ክንከውን፣ ቅኑዕ ዝኾነ ጸሎት፣ ቅኑዕ ዝኾነ ጸሎት ኣብ ቅድሚ ኣምላኽ ተቐባልነት ዘለዎ ወዲያው መልሲ ዘምጽእ እግዚኣብሔር ዓይንና ይኽፈት። እግዚኣብሔር ዓይንና ይኽፈት። ናይ ስጋ ርህራሄ፣ ሰባት ሓሚሞም ክንርኢ ከለና ንርህርህ፣ ንሓዝን፣ የሕዝኑኻ ብስጋ ክትሪኦም ከለኻ። እግዚኣብሔር ከ እንታይ ይብል? እንታይ ይብል እግዚኣብሔር? ጎይታስ እንታይ ይዛረብ? Unforgiveness heart ተሸኪሙ ሰብ ይዘውር፣ ኮንፈረንስ ይዘውር፣ ኣብ እንዳ ጸሎት ሕብረት ይዘውር፣ ኣብ ነቢያት ይዘውር፣ ኣብ ገለ ይኸይድ፣ ዝመጽእ ነገር የለን። ንምንታይ? ቅኑዕ ልቢ የለን። ብቕንዕና እግዚኣብሔር ኣብ ገዛኻ ክፍውሰካ ይኽእል እዩ። እግዚኣብሔር ኣብ ጓዳኻ ክትንክፈካ ይኽእል እዩ። ቅኑዕ ዝኾነ ልቢ ኣብ ቅድሚ ኣምላኽ ይረአ እዩ። ረኣየ፣ ተመልከተ፣ ገጹ መሊሱ ምስ ረኣየ፣ ቅንዕና ምስ ሰኣነ ጉህዩ። ጉህዩ፣ ተጉህዩ ደኣ እቲ ህያው ዝኾነ ዘለዓለማዊ ኣምላኽ። እንታይ ክገብረልና ትጽበዩ? ናብቲ ቁኑዕ ጎደና ክሳብ ንምለስ ይጽበየና። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ፈውሲ ትደልዩ ሰባት፣ ብዝተፈላለየ መገዲ ማእሰርቲ ዘለኩም ሰባት፣ ናብቲ ቁኑዕ ጎደና ተመለሱ። ናብቲ ቁኑዕ ጎደና ምጹ። ልብኹም ፈትሽዎ፣ ውሽጥኹም ረኣይዎ። ብዘይ ግብዝነት፣ ቅንዕና ብዝመልኦ ህይወት እግዚኣብሔር ኢዱ ክዝርጋሕ እዩ። ሃሌሉያ! ጎይታ ሰራዊት ኢዱ ክዝርጊሑ ክፍውስ እዩ፣ ይፈትሕ እዩ ድማ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ዝፈትሕ ኣምላኽ እዩ። ዝፍውስ ኣምላኽ እዩ። ሓራ ዘውፅእ ኣምላኽ እዩ። እግዚኣብሔር ህያው እዩ። እግዚኣብሔር ህያው ኣምላኽ እዩ። እቲ ህያው ዝኾነ ኣምላኽ ናብ ቅንዕና ክንምለስ ድሌት እዩ። እወ፣ ብቕንዕና ክንምለስ ከለና፣ ብቕንዕና ክንመላለስ ከለና ዘይንሰግሮ ገደል የለን። ዘይሕረስ እምባን ኩርባን የለን። ብቕንዕና ቁኑዕ ሰብ እግዚኣብሔር ይደሊ። ብዛዕባ ኢዮብ ክዛረብ ከሎ፣ ኢዮብ ጻድቕ፣ ቁኑዕ፣ እግዚኣብሔር ዝፈርሕ እዩ ተባሂሉ። ጻድቕ ክብል ከሎ ኢዮብ ብእግዚኣብሔር ይኣምን ነይሩ ማለት እዩ። ካልእ ትርጉም የብሉን። ግን ቁኑዕ ነይሩ፣ ቁኑዕ ሰብ ነይሩ። ቁኑዕ ሰብ ስለ ዝነበረ እግዚኣብሔር ቅንዕንኡ ርእዩ መሊሱሉ። እግዚኣብሔር ዝምልስ ኣምላኽ እዩ። እግዚኣብሔር ዝምልስ ኣምላኽ እዩ። መልሲ ኣለዎ። ብቕንዕና ትመላለሱ፣ እግዚኣብሔር መልሲ ኣለዎ። ብቕንዕና ገጹ ትደልዩ፣ እግዚኣብሔር መልሲ ኣለዎ። ብቕንዕና ትጽልዩ፣ እግዚኣብሔር መልሲ ኣለዎ። እግዚኣብሔር መልሲ ዘለዎ ኣምላኽ እዩ። ኦ ሃሌሉያ! እግዚኣብሔር ህያው፣ ጻድቕ፣ ቁኑዕ፣ ዘለዓለማዊ ዝኾነ ኣምላኽ፣ ሰማይ ዙፋኑ፣ ምድሪ መርገጺኡ ዝኾነ ጎይታ ክርኢ ከሎ ውሽጢ ይርኢ። ሓሳብና ይመዝን፣ ልብና ይፍትሽ፣ ይምርምር፣ መርሚሩ ድማ ይምልስ። እግዚኣብሔር ህያው ኣምላኽ እዩ። ሃሌሉያ! እግዚኣብሔር ህያውን ዘለዓለማውን ጻድቕን ዝኾነ ኣምላኽ እዩ። የሱስ ክርስቶስ ትማልን ሎምን ንዘለዓለም ህያው እዩ። ህያው ዝኾነ ኣምላኽ እዩ። ህያው ዝኾነ ንጉስ እዩ። ጻድቕ ዝኾነ ጎይታ እዩ። እግዚኣብሔር ኣይዘበትበትም። የሚዘበትበት ኣምላክ አይደለም። እግዚኣብሔር ዘለዓለማውን ጻድቕን ዝኾነ ኣምላኽ እዩ። እግዚኣብሔር ድማ መልሲ ከም ዝምልስ ርግጸኛ እየ። እግዚኣብሔር ይምልስ እዩ። መልሲ ኣለዎ። ብቕንዕና ዝተጸበኹሞ ጎይታ ክመጽእ እዩ። ብቕኑዕ ልቢ፣ ሃሌሉያ፣ ዝተጸበኹሞ ኣምላኽ ክመጽእ እዩ። መልሲ ክህብ እዩ። መልሲ ኣለዎ። ሃሌሉያ። መልሲ ዘለዎ ጎይታ እዩ። እግዚኣብሔር ምስ ቅኑዓት እዩ። እግዚኣብሔር ምስ ቅኑዓት እዩ። ምስ ቅኑዓት። እግዚኣብሔር ቅንዕና ዝርኢ ኣምላኽ እዩ። ሓደ ነገር ክነግረኩም ብዛዕባ ጸጋ። እግዚኣብሔር ጸጋ ክህበኩም ትጽልዩ ሰባት፣ ቅድሚ ጸጋ ቅንዕና። ቅኑዕ ኩን፣ ቅንዕና ይሃልኻ። ቅድሚ ጸጋ ኣምላኽ መሸቀጥ ክትገብሮ ኢኻ፣ ክትሽቅጠሉ ኢኻ። ቅንዕና ተሃሊካ ጸጋ ኣምላኽ ኣብ ህይወትካ ክሰርሕ እዩ። ጸጋ ኣምላኽ ግን ብዘይ ቅንዕና ናባኻ ተመጽዩ ሒዙካ ክጠፍእ እዩ ክነግረካ። እግዚኣብሔር ቅኑዓት ይደሊ እዩ። ቅኑዓት ይደሊ እዩ። እግዚኣብሔር ቅኑዓት ይደሊ እዩ። እግዚኣብሔር ቅብኣት መሊኡ ከፍስሶ እዩ። ኣብ መን? ኣብ ቅኑዓት። ቅኑዓት ዝቐንዑ፣ ልቦም ዝቐንዐ፣ ናብ ኣምላኽ ዝቐንዐ፣ ሃሌሉያ፣ ናባታቶም እዩ ዘፍስስ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብቕንዕና ከገልግልዎ፣ ብቕንዕና ኣብ ቤቱ ክመላለሱ፣ ብቕንዕና ክኣትዉ፣ ብቕንዕና ክወፁ፣ ብቕንዕና፣ ኦ ሃሌሉያ፣ ክትንስኡ ንዝደልዩ ኣባቶም እዩ ዘፍሰስ። ቅብኣት ብጸሎት ብዝሓት ኣይፈስስን እዩ፣ ብቕንዕና ጥራይ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብ ቅኑዓት፣ ኣብ ቅኑዓት እዩ ቅብኣት ኣምላኽ፣ ኣብ ቅኑዓት እዩ መንፈስ ኣምላኽ፣ ኣብ ቅኑዓት እዩ ዝፈስስ፣ ኣብ ካልእ ኣይፈስስን እዩ። ሃሌሉያ። ሮስታ ባላባ ሻድያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ቅንዕና፣ ብቕንዕና ምምልላስ፣ ብቕንዕና ገጽ ኣምላኽ ምድላይ፣ ብቕንዕና ኣብ ሕብረት ምምልላስ፣ ጎይታ ሰራዊት እዚ እዩ ዝደሊ። እዝኑ ትሰምዓ፣ ኢዱ ትሰርሕ። ሃሌሉያ። እንታይ ዳ ሒዝዎ? ዘይቁኑዕ ልቢ፣ ዘይቁኑዕ ኣተሓሳስባ፣ ዘይቁኑዕ ሕልና። እግዚኣብሔር ምስ ቁኑዓት እዩ። እግዚኣብሔር ምስ ቁኑዓት፣ ብቕንዕና ዝመላለሱ፣ ብቕንዕና ዝኣትዉ፣ ብቕንዕና ዝወፁ፣ ብቕንዕና ዝትንስኡ እግዚኣብሔር ምሳታቶም እዩ። መጽሓፍ ክዛረብ ድማ ናይ ቁኑዓት ወለዶ ይባረኽ። መጽሓፍ ከምዚ እዩ ዝብል፣ ናይቶም ቁኑዓት ወለዶ ይባረኽ። መን እዩ ዝባርኾ? እግዚኣብሔር ኣምላኽ። ቅንዕና ንውሉድ ወለዶ ዝመሓላለፍ በረኸት እዩ። ቅንዕና ንውሉድ ወለዶ ዝመሓላለፍ በረኸት እዩ። ቅንዕና ሰናይ እዩ። ሃሌሉያ። እወ፣ ብቕንዕና ኣብ መጽሓፈ ነገሥት እሱ እዩ ኮይኑ። እቲ ነቢይ ዝነበረ ሰብኣይ ብድኽነት እንዳተሓለበ ይነብር ነይሩ። ተለቂሑ ይነብር። ደሓር ሞይቱ፣ ሞይቱ እቲ ሰብኣይ። ደቁ ኣለቃሒ መፂኡ ክወስዶም ደልዩ። ሰበይቲ ኸይዳ ናብ ኤልሳ፣ "ሰብኣየ እግዚኣብሔር ዝፈርሕ ሰብ ነይሩ፣ ደቀይ በዓል ዕዳ መፂኡ ክወስዶም ደልዩ።" እግዚኣብሔር ዕዳ የሚከፍል ኣምላክ ነው። ዕዳ ዝኸፍል ኣምላኽ እዩ። ናይ ማንም ዕዳ የብሉን። ቁኑዕ ብቕንዕና ዘገልገለ ንኣምላኹ፣ ግን ብድኽነት ዝተዓለበ፣ ብመከራ ብሽግር ዝሓለፈ፣ እግዚኣብሔር ግን ንደቁን ንሰበይቱን ንወለድኡን ከፊሎምስ ዝበልዕዎ ተሪፍዎም። እግዚኣብሔር ካብ ዘለኣለም ንዘለኣለም ህያው እዩ። እግዚኣብሔር ንቶም ቁኑዓት ኣብ ምድረ በዳ ኣብ ኣጻምእ የፍስሰሎም እዩ፣ ይኸፍተሎም እዩ። ሃሌሉያ። የውርድ እዩ እግዚኣብሔር። ሰናይ ኣምላኽ እዩ። እግዚኣብሔር ምስቶም ቁኑዓት ብቕንዕና ዘገልግልዎ፣ ብቕንዕና ምዝኣትዉ፣ ብቕንዕና ንዝወፁ ምሳታቶም እዩ። ምሳታቶም ወለድኦም ተባሪኹ ብናይ እግዚኣብሔር በረኸት ደቁ ሓራ ወፂኦም። ሃሌሉያ። ብእግዚኣብሔር በረኸት ሰበይቱ ሓራ ወፂያ። ሃሌሉያ። ክንደይ ርኢና ኢና። ኣገልጊሎም ኣገልጊሎም ሓሊፎም ሕጂ ደቆም ደቂ ደቆም ብበረኸት ተጥለቕሊቖም ይነብሩ ኣለዉ። እግዚኣብሔር ይመስገን። ክብሪ ንኣምላኽ ይኹን። ናይ ቁኑዓት ወለዶ ይባረኽ እዩ። ናይ ቁኑዓት ወለዶ ብሩኽ እዩ። ብቕንዕና ኣብ ቅድሚ ኣምላኽ ዝመላለስ ቁኑዕ መንፈስ፣ ቁኑዕ ልቢ፣ ቁኑዕ ሕልና ሒዙ እግዚኣብሔር ይሕጎስ። ምስ ተሓጎሰ ድማ በረኸቱ የንጀርብቦ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ብቕንዕና ንኣምላኽ ተገልግልዎ። ኪዱ ንቕድሚት። እግዚኣብሔር ምሳኹም እዩ። እግዚኣብሔር ምሳኹም እዩ። እግዚኣብሔር ምስ ቁኑዓት እዩ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንውሉድ ወለዶ ዝኸውን በረኸት ምግዳፍ ተደሊኹም ብቕንዕና ተመላለሱ። በረኸት ብጸሎት ኣይመጽን እዩ፣ ብቕንዕና ብምምልላስ። ሃሌሉያ። ብቕንዕና እግዚኣብሔር መልሲ ኣለዎ። እግዚኣብሔር እዚ ረኣየ፣ ቅንዕና ስለ ዘየልቦ ኸዓ ጓሃየ። ደጊም ነቲ ምግዱር ዝድግፎ ሓደ እኳ ከም ዘየልቦ ረኣየ። ሓደ እኳ ዝማልድ ስለ ዝተሰኣነ ተገረመ። ተገሪሙ። ቁኑዓት ይማልዱ፣ ቁኑዓት ንምግዱራት ይድግፉ። ኣብ ውሽጦም ርህራሄ ኣለዎም። ርህሩሃት እዮም። መን? ቁኑዓት። እግዚኣብሔር ድማ ክርኢ ከሎ ይሕጎስ። ሃሌሉያ። እግዚኣብሔር ብሰማይ ኮይኑ ይሕጎስ። ሓጎስ ይመልኦ ልቡ ብታሕጓስ። ሃሌሉያ። እግዚኣብሔር ክሕጎስ ከሎ ድማ በረኸቱ የፍስስ፣ መንፈሱ የፍስስ፣ ሓይሉ የፍስስ፣ ኢድ ጸላኢ ይህረም። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ቅንዕና እታ መሰረታዊ ናይ በረኸት ህይወት እያ። እሳ እታ ዝዓበየት፣ እሳ እታ ዓባይ ነገር እግዚኣብሔር ዝሪኣ። ክብሪ ንጎይታ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ስለዚ ሰለስተ ነገር ኢለ ክውድእ። ቅንዕና ኣብ ክርስትያናዊ ህይወት ምስ ኣምላኽ ዘለና ዝምድና ወሳኒ ባህሪ እዩ። ኣብ ክርስትና ህይወት ቅንዕና ምስ ኣምላኽ ንዘለና ዝምድና ወሳኒ ባህሪ እዩ። ሓደ። ካልኣይ፣ ንነብስና ቁኑዓትን ሓቀኛን ግሉጻትን ኮይና ክንመላለስ ፍቓድ ኣምላኽ እዩ። ሳልሳይ፣ ቅንዕና ምስ ካልኦት ዘለና ሕብረት ወሳኒ ባህሪ እዩ። ምስ ካልኦት ንዘለና ሕብረት፣ ምስ ካልኦት ንዘለና ሕብረት ወሳኒ ባህሪ እዩ። እንታይ? ቅንዕና። ቅንዕና ተዘያሊና ንኻልኦት ንኽንመቅል ጸጋ ይኹን ዘለና ይኹን ጸሎት ይኹን ኣይንመቅልን ማለት እዩ። ቅንዕና ተዘይብልና ሌላን ጉሌላን ክነውጻሉ ኢና ማለት እዩ። ቅንዕና ወሳኒ እዩ። ኣብ ቅድሚ ኣምላኽ፣ ኣብ ኣመንቲ ሕብረት፣ ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። እግዚኣብሔር ምስ ቁኑዓት እዩ። እግዚኣብሔር ብቁኑዓት ይሕጎስ። እግዚኣብሔር ብቁኑዓት ይሕጎስ። ዘሐጉሶ፣ እግዚኣብሔር ዘሐጉሶ እዚ ተኾይኑስ ክንደይ የሐጉሰና ንዓና። ካልእ ኣይደልን እዩ ማለት እዩ። ክብሪ ንጎይታ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ካልእ ቁኑዓት ክብሪ ኣምላኽ ይግለጸሎም እዩ። ኣብ ህይወቶም፣ ኣብ ናብርኦም፣ ኣብ ቤቶም፣ ኣብ ጎደናኦም ክብሪ ኣምላኽ ይግለጽ። ክብሪ ንጎይታ ይኹን። ሃሌሉያ። ክብሪ ኣምላኽ ይመጽእ። ኣቤት፣ ኣብ ቤቶም ክጽልዩ ከለዉ ክብሪ ኣምላኽ ይመጽእ። ድምፂ ኣምላኽ ይመጽእ። መንፈስ ኣምላኽ ይወርድ። ቁኑዓት፣ እግዚኣብሔር ምስ ቁኑዓት እዩ። ኣብ ሓደ ሓደ ሕብረት ከይድኩም ዶ ትፈልጡ? ንጸሎት ዕንጨይቲ እዩ ዝኸውን። ዕንጨይቲ፣ በቃ ዕንጨይቲ፣ ዕንጨይቲ። ኣብ ሓደ ሓደ ሕብረት ድማ ክትኣትዉ ከለኹም ይፈስስ እቲ መንፈስ። ሃሌሉያ። ራስካ ባላባ ሻድያ። እወ፣ እቲ መንፈስ ቁኑዓት ኣለዉ ማለት እዩ። ኣብቲ ቦታ ቁኑዓት ስለ ዘለዉ እግዚኣብሔር ኣሎ። ጥቕሲ ጥራይ ንጥቀስ። ክልተ ሰለስተ ኮይና ተተኣኪብና ኣይንበል። ቁኑዕ ልቢ ተሃሉ እግዚኣብሔር ኣሎ። ኣብ ማእኸል ኣሎ። እግዚኣብሔር ኣባኻ ኣሎ፣ ኣባይ ኣሎ፣ ኣባኺ ኣሎ። ብቕንዕና ምምልላስ ማለት እግዚኣብሔር ኣብ ህይወትና ንኽሰርሕ ምፍቃድ ማለት እዩ። እግዚኣብሔር ኣብ ህይወትና ክብሩ ንኽገልጽ ምፍቃድ ማለት እዩ። ሪሊዝ ይኸውን። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ቅንዕና መሰረታዊ ናይ ክርስትና ህይወት፣ ምስ ኣምላኽ ዘለና፣ ምስ ኣሓት ምስ ኣሕዋት ዘለና ወሳኒ፣ ነብስና ርኢና ንመላለሰላ መስትያት ህይወትና እያ። ክብሪ ንጎይታ ይኹን። ክንጽሊ ኢና። ኢየሱስ ነመስግነካ። ኣብ ሰማይን ኣብ ምድርን ዝመስለካ የለን። ብቕንዕና ዝበልጸካ የለን። ዝወዳደረካ የለን። ብቕንዕና ኣብ ቅድሜኻ፣ ኣብ ቤትካ፣ ኣብ መንግስትኻ ንኽንመላለስ ጸጋን መንፈስካን እግዚኣብሔር ኣምላኽ ይፍሰሰልና። ኣበይ ከም ዝተጠወየና እግዚኣብሔር ንልብና ገሊህኻ ኣርእየና። ነቲ ቁኑዕ ጎደናታት ክንሕዞ ብልብና እግዚኣብሔር ክትነግስ ክትከብር ኣብ ኣእምሮና፣ ኣብ ነፍስ መንፈስና፣ ኣብ ህይወትና ምሳኻ ንዘለና ዝምድና ንሕብረትና እግዚኣብሔር ቁኑዕ ዝኾነ መንፈስ ሂብካና ኢኻ ብክርስቶስ ኢየሱስ። ብቕንዕና ንኽንመላለስ ጸጋ መንፈስካ ይፍሰሰልና። እቲ ቁኑዕ ጎደና ዘጣምም ዝኾነ ይኹን ኣጋንንቲ በኢየሱስ ስም ይወጋ። በጌታ በኢየሱስ ስም ይመታ። በጌታ በኢየሱስ ስም የቀናውን የእግዚአብሔር መንፈስ የእግዚአብሔር መንገድ የሚጻረር ተጻራሪ ኃይል ይውደቅ። በጌታ በኢየሱስ ስም ይውደቅ። ጠማማ መንፈስ የተሰበረ ይሁን። ጠማማ መንፈስ የወደቀ ይሁን። የትርጉም መንፈስ ይሰበር በጌታ በኢየሱስ ክርስቶስ ስም። የትርጉም መንፈስ የወደቀ ይሁን። አጋንንታዊ ኃይል ይመታ። አጋንንታዊ መንፈስ ይውደቅ። አጋንንታዊ ጉልበት ይሰበር በጌታ በኢየሱስ ክርስቶስ ስም። ቅዱስ እግዚኣብሔር ነመስግነካ። ክብርን ምስጋናን ንዓኻ ይኹን። ተሪፉ ዘሎ ግዜ ኩሉ ንህበካ ኣለና ብክቡር ወድኻ በኢየሱስ ክርስቶስ ስም፣ ኣሜን።